ሰላም ሰላም ክቡራት ኣሕዋተይ ከመይ ኣለኹም? ከምቲ ኣነ ሰላም ዘለኽዎ እስኻትኩም እውን ሰላም ክትኮኑ እንዳተመነኹ እምበር ጸላእትኻ ምፍቃር እትብል ስነ ጽሑፍ ሒዘ መፅአ ኣለኹ። ናብኡ ከብለኩም እስካዕ መጨረሻ ሓቢርና ንስማዓያ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሚን። ጸላእትኻ ምፍቃር እዛ ጽልኢ ትብል ቃል ብልማድን ብዝርድአካ ንምዝራብ እምበር ንሰብ ብዘይካ ዲያብሎስ ካልእ ጸላኢ የብሉን። ሰባት እንተስ ብፍላጥ እንተስ ብዘይፍላጥ ክጎድኡኻ ይኽእሉ እዮም። ክጸርፉኻ፣ ክሓሚኻ፣ ክሃርሙኻ፣ ክጠልሙኻ፣ ክኾርዑልካ ይኽእሉ እዮም። ንስኻ ግን ክቡር ሓወይ ንኹሉ ዝዕገስ ልቢ ሃለኻ፣ ንኹሉ ዘፍቅር ልቢ ሃለኻ። ነቲ ንጸላእትኹም ኣፍቅሩ ዝብል ሰማያዊ ትእዛዝ ሸለል ካብ ትብል ነቲ ዘጋጠመካ ተጻውዕታት ሸለል ምባል ምረጽ። ንሰማያዊ ትእዛዛት ሸለል ምባል ካብ ሰማያዊ ርስቲ እዩ ዝፈሊ። ነቲ ዘጋጠመካ ተጻውዕታት ሸለል ምባል ግን ውሽጣዊ ሰላም ኣብ ርእሲ ምሃብ ወዲ መንግስተ ሰማይ ንምዃኑ ዘውቅዐካ። ነዛ ጥቕሲ እሞ ስምዓያ መራሒት ህይወትካ ድማ ግበራ። እዚ ቀልጢፉ ዝሓልፍ ፈኲስ ጸበባና ካብ ኩሉ ዝበለጸ መዘና ዘይብሉ ዘለዓለማዊ ክብሪ የጥረየልና ኣሎ። ካልኣይ ቆሮንጦስ ምዕራፍ 4:16 ከመይ ኣድናቒት ቃል እያ! ለካ እዚ ኩሉ ክጽረፉ፣ ክግረፉ፣ ክስገጉ ከለዉ ዝዕገሱ ዝነበሩ ነዚ ዓብዪ ተስፋ ሒዞም እዮም። ለካ ተመሊሶም ነቶም ገረፍቶም ሰገግቶም ዝጽልይሎም ዝነበሩ እቲ ኩሉ ግፍዒ ዘለዓለማዊ ክብሪ ከም ዘዳለወሎም ፈሊጦም እዮም። ለካ ንስኻ እውን ንተጻብዖታትካ ሸለል እንተይልካ ዘለዓለማዊ ክብሪ እዩ ዝጽበየካ ዘሎ። ለካ ዲያብሎስ ካብታ ትድሌት ተዳልያትካ ዘላ ናይ ክብሪ ስፍራ ክፈለየካ እዩ ተቐያሚ ዝገብረካ ዘሎ። ክቡር ሓወይ ጽልእኻስ ምስ ጸላኢኻ ደኣ ይኹን። ንሰብ ድማ ብዘይካ ዲያብሎስ ካልእ ጸላኢ ከም ዘይብሉ ኣቐዲመ ነጊረካ ነይረ እየ። ምእንቲ ዝዮም ከዓ ቅዱሳን ኣቦታት ንስኻትኩም ትጸርፉና ንሕና ንጽልየልኩም፣ ንስኻትኩም ትረግሙና ንሕና ንምረቐኩም፣ ንስኻትኩም ትጸልዑና ንሕና ነፍቅረኩም ብምባል ክርስቲያን ዝምርቕ ዝጽሊ ዘፍቅር ባህሪ ክህልዎ ከም ዝግባእ ዝመሃሩና። ቀዳማይ ቆሮንጦስ 4:10 ምናልባት ንጸላኢኻ ምፍቃር ከቢድ መሲሉ ክረኣየካ ይኽእል እዩ። ብርግጽ ከዓ ነዚ ቀጺለ ሂበካ ዘለኹ ሕቶታት ንነብስኻ እንተዘየቕረብካላ ክኸብድ እዩ። ስለምንታይ እየ ግን ኣርዑተይ ፈኲስ እዩ እናበለ ጐይታ ከቢድ እዩ እናበልኩ ዘመኻኒ ዘለኹ። ማቴዎስ 11:28 እዛ ሕቶ እዚኣ ናብ ዝትስዕብ ሕቶ ክትመርሐካ እያ። እምበር ዶኸ ንቅዱሳን ናይ ምምሳል ህርፋና ኣለኒ እዩ። ንሳቶም ንጸላእቶም እናፍቀሩ ንረገምቶም እናመረቑ ንምንታይ እየ ከቢድ እናበልኩ ዘመኽኒ ዘለኹ? እዛ ሕቶ እዚኣ ናብዛ ትስዕብ ሕቶ ክተምርሐካ እያ። ንምንታይ እየ ግን መሓርቲ ምሕረት ክረኽቡ እዮም እናበለ ጐይታ ንነብሰይ ምሕረት ክነፍገላ ዝፈርድ ዘለኹ? ክቡር ሓወይ እንተ ምሒርካ ክትመሓር ኢኻ፣ ይቕር እንተበልካ ይቅር ክበሃለልካ እዩ። ንነብስኻ ባዕልኻ ኢኻ ፈራዲኣ፣ ጽቡቕ ፍርዲ ፍረደላ። ካብ ሕጂ ንድሓር ንጸላእትኻ ንምፍቃር ዘሕግዙኻ ነጥብታት ኢኻ ክትረክብ። ንቅዱሳን ዘዕወታኦም ነጥብታት ንሳተን እየን እሞ ኣቕልበለን። ካብ ዘወደቕካሉ ዘልዕላኻ ኣእዳው ንሳተን እየን እሞ ኣጽናዕየን፣ ሰዓበኒ።
ቀዳማይ ነጥቢ ንበደላት ብጻይካ ኣይትዘርዝሮ። ኣእምሮኻ ንበደላት ብጻይካ ሓደ ብሓደ ዕለት ብዕለት ዝተፈጸመሉ ቦታ ዝሰምዕዎ ሰባት ካልእን ንኽትስክር ክደፋፍአካ ይኽእል እዩ። ንስኻ ግን ክቡር ሓወይ ካብ ንዕኡ ምዝካር ነቲ ይቅር ብምባልካ ትረኽቦ በረከት ከም ዝዝከር ግበሮ። እዝን ከምዝን እንድዩ ዝገበረን ንምባል ግደፎ። ዋላ እኳ እቲ ኣብ ልዕሊኻ ዝተፈጸመ በደል ከም መለበሚ ክትጥቀመሉ ዝግባእ እንተኾነ ተቐይምካ ክትርሕቕ ግን ኣይግባእን። ልዕሊ ኩሉ ግን ንበደላቱ ክትዝርዝር ከይትውዕል ተጠንቀቕ። ሓንቲ ካብ ምስላ ባህልና ከዘክረካ እየ። ፍቕሪ ደሊኻ ገዳዲፍካ፣ ጽልኢ ደሊኻ ገፋጊፍካ ከመይ ጽብቕቲ ምስላ ይመስለካ? እዚኣ ባቃ ፍቕሪ እንተደሊኻ ገዳዲፍካ እዩ። ሕጂ እውን ክደግመልካ እዝን ከምትን እንድዩ ዝገበረኒ ኢልካ ምዝርዛር ገዲፍካ ይቅር ብምባለይ እዝን ከምትን በረከታት ክቕበል የበል። ነዛ ትስዕብ ሕቶ ኣልዒልካ እሞ ምስ ገዛእ ርእስኻ ተዛረብ። ስለምንታይ ግን ንበደላት ብጻይ ሓደ ብሓደ ብምዝካር ንበደለይ ሓደ ብሓደ ኣምላኽ ከም ዝዝክሮ ዝገብር ዘለኹ? ሕጂ እውን ሓደ ኣገራሚ ነገር ንነፍስኻ ንገራ። ኣነ ንውሕዳት በደል ብጻየይ እየ ዝሓድግ ዘለኹ። ኣምላኽ ግን ነቲ ካብ ቁልዕነተይ ኣትሒዘ ዝገበርክዎ በደላት እዩ ይቅር ክብለለይ። ክቡር ሓወይ ውሕድ ሃብ እሞ ብዙሕ ተቐበል። በደል ብጻይካ ከይጸብጸብካ ይቅር ምባል ከመይ ከም ዝመስል እዘን ቀጺለን ሂበካ ዘለኹ ታሪኻት ከምህራኻ እየን። ጻድቅ ዮሴፍ ብኣሕዋቱ ተሸይጡ ናብ ግብፂ ድሕሪ መውራዱ ነቶም እኽሊ ንምሽማት ናብ ግብፂ ዝወረዱ ኣሕዋቱ ንዝበደልዎ ከይዘርዘረ ከመይ ገይሩ ይቅር ከም ዝበለሎም ኣንቢብካ ኣለኻ። ንሱ ስለምንታይ ናብ ጉድጓድ ደርቢኹም ክትቀትሉና ሓሲብኩም? ስለምንታይ ካብዝን ናብትን ሰሓሒብኩም ዓቕለይ ኣጽበብኩምለይ? ስለምንታይ ከ ካብቲ ዝፈትዎ ኣቦይ ፈሊኹምኒ? ዕረ ብሰንክኹም ን2 ዓመት ከም ዝተኣሰርኩ ትፈልጡ ዲኹም? ንስኻትኩም ዝገበርኩምን እኮ እናበለ ኣብ ልዕሊኦም ዝፈጸምዎ ግፍዕታት እንተዝዝርዝረሎም ይቅር ንምባል ከየሸገሮ ኣይምተረፈን ይኸውን። እዚ ጻድቕ ሰብ እዚ ግን ንኹሉ በደላቶም ሸለል ኢሉ ነዚ ኣገራሚት ቃል ተዛረበ። ኣምላኽ እዩ ህይወት ንምድሓን ቀቅድሚኹም ናብዚ ዝለኣኸኒ እሞ ናብዚ ስለ ዝሸጥኩምኒ ኣይትጓዩ ኣይትጨነቑ። ዘፍጥረት 45:5 በዚ ኸዓ ንጽልኢ ስዒሩ ኣፍቀሮም። ንስኻ እውን ክቡር ሓወይ ኣብዚ ቦታ ከምዝን ከምትን ጌርካኒ ኣብ ቅድሚ በዓል እከለ ኢኻ እኮ ከምዚ ኢልካኒ እናበልካ ምትንታን ኣወግድ። ንስኻሲ ከምዚ ደኣበል ዲያብሎስ እኮ ኣብ ማእኸልና ኣትዩ ጸኒሕ እምበር ንሕና ደኣ ኣሕዋት እንዲና። እዚ ልቦና እዚኣ ምሕረት ክተውህበካ እያ። ሕጂ እውን ካሊእ ኣገራሚት ዛንታ ክበካ እየ። ኣስካሕኻሒ ግፍዒ ኣብ ልዕሊኡ ተፈጺሙ ምሕረት ዝገበረ ቀዳማይ ክፋል ኣብዚ ወዲእና ኣለና። ካልኣይ ክፋል ከም ፈቓዲ እግዚኣብሔር ይቕጽል። እግዚኣብሔር ኣምላኽና ብሰላም ይጽንሐና ኣሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክብር ይኹን አሜን።